ሰላም ዝኸበርኩም ተኸታተልቲ መደብ ማእዲ ዘተ። ናይ ሎሚ መደብ ማእዲ ዘተና ክልተ ዓበይቲ ዛዕባታት ሒዝና እሂን ምሂን ክንብል ኢና። ብዋናነት ካብ መጋቢት እስካብ መጋቢት ዝብሉ ኣጀንዳ ኮይኑ፣ ካብ 2010 ክሳብ 2018 ዝተፈጸሙ ዓበይቲ ስራሕትታት ኣብ ክልተ ዛዕባታት መቒልና ንምርኣይ ክንፍትን ኢና እሞ፣ ንሎም ድማ ከም ተለመደ ኣነ ኣብርሃ መስኳሉ፣ ከምኡ ድማ መሳርሕተይ ፍስሃ መብራህቱ ብምዃን ካብ ሰዓት 12 ክሳብ ሰዓት 1 ምሳኹም ክንጸንሕ ኢና እሞ፣ ኣብዞም ንጸንሐሎም ጻንሒት ድማ ነቶም ዘልዕልኹም ክልተ ዓበይቲ መሰረታዊ ዛዕባታት ጌርና እሂን ክንብል መሪጽና ኣለና እሞ፣ ክሳብ መወዳእታ ምሳና ክትጸንሑ እንግዶትና እዩ። ፍሽ፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ ኣብርሽ። ግርም፣ ምናልባት ንተመልከትና ከምቲ መእተዊ ዝገለጽክዎ ካብ 2010 ክሳብ 2018 እዚ ናይ ለውጢ እንብሎ መንግስቲ ካብ ዝመጽእ ነዘ ዝተሰርሑ ዓበይቲ ስራሕቲ እንታይ እዮም ዝብሉ ነገራት ኣብ ክልተ መሰረታዊ ነገራት ከፊልና፣ ማለት እውን ነዚ ኩለመዳያዊ ምዕባለታት ዝውክል ስራሕቲ እንታይ እንታይ እዮም ነይሮም ዝብሉን ምስ ህብረ ብሔራዊ ሓድነትን ከምኡ ድማ እዚ ትርኽት ኣብ ምትዕራቕን እዚ ብሔራዊ ረብሓታት ኣብ ምሕላውን መሰረት ጌርና ኣብ ክልተ መዳይ ከፊልና ነዞም ዛዕባታት እዚኦም ንረኣይ ክንፍትን ኢና እሞ፣ ካብ ሰዓት 12 ጀሚሩ ክሳብ ሰዓት 1 ኣብ ዝነበረና ጻንሒት ነዚኦም ጉዳያት እናልዐልና ሓሳባት ክንለዋወጥ ንፍትን ኢና። ፍሽ፣ ከም ትፈልጦ ካብ 2010 ጀሚሩ ክሳብ ዘለናዮ ዘመን 18 ኣብ ዝነበሩ 8 ዓመታት ውሽጢ ብርክት ዝበሉ ዓበይቲ ስራሕትታት ተሰሪሖም እዮም። ብፍላይ ብዋናነት ካብ 2010 ነዘ ኣብ ዘሎ ከይዲ ከም ሃገር ቅድሚኡ ዝነበረ ስትራቴጂ ንኽተሎ ዝነበረና ፖሊሲ ምናልባት ሕርሻ ዝመርሖ ቁጠባ ከይዱ ከይዱ ናብ ኢንዳስትሪ ዝሳገር ዝብል ፖሊሲ ብዋናነት ንመራሕ ነርና እሞ፣ ድሕሪኡ ግን ልዕሊ ኩሉን ቅድሚ ኩሉን ኣብ እዞም ክልተ ነገራት ጥራሕ ተይኮነ ናይዛ ዓዲ እዚኣ ኢኮኖሚ ክድረኽ ዘለዎ ኣብ ብርክት ዝበሉ ኣማራፅታት ክድረኽ ኣለዎ ዝብል እዚ ካብ 2010 ነዘ ዝተረእየ ሓደ ናይ ለውጢ መስርሕ ኢልካ ትወስዶ ትኽእል ኢኻ እሞ፣ ብፍላይ ኣብ ሕርሻ፣ ኣብ ዕደና፣ ኣብ ቱሪዝም፣ ኢንዳስትሪን ከምኡውን ኣብዚ ICTን መሰረት ዝገበሩ ሓሙሽተ ኣማራፅታት ሒዝካ ነዚ ኢኮኖሚ እዚ ምልዋጥ ይከኣል እዩ፣ ምዕባይ ይከኣል እዩ፣ ትራንስፎርም ምግባር ይከኣል እዩ ዝብል ከም መበገሲ ተገይሩ ዝተኸደሉ ዓብዪ ነገር ነይሩ እሞ፣ እዞም ነገራት እዚኦም ድማ ኣብ ክልተ ጠሚርና ክሪኦም ከለና እቶም ብርክት ዝበሉ ስራሕቲ ዓንቶ ዘልዕልናዮም፣ ብፍላይ ኩለመዳያዊ ምዕባለ እዛ ሃገር ወይ ዜጋታት ንምልዋጥ ዝተሰርሑ ስራሕቲ እንታይ እንታይ እዮም ዝብሉ ነገራት ኣብ ሕድሕዶም ብውስን መልክዑ ብርክት ዝበሉ ስራሕቲ እዮም ተወጊኖም፣ ግን ንምዝኻር ዝኣክል እስካዕ ዝኾነ ግዜ ኣብ እቶም ሕድሕዶም ማለት ኣብ ሕርሻ፣ ኣብ ማዕድን ኢነርጂን፣ ኣብ ቱሪዝም፣ ኣብ ኢንዳስትሪ ከምኡውን ኣብ ICT ዝተረኣዩ ትራንስፎርሜሽን ምስ ዲጂታላይዜሽን ዝተረኣዩ ለውጥታት እንታይ እዮም ዝብሉ ነገራት ሕፅር ሕፅር እናበልና ክንሪኦ እሞ፣ ቀፂሉ ድማ ብዋናነት ኣብቶም ሰለስተ ዝጠመርናዮም ግን ድማ ሓደ ኣጀንዳ ጌርና ንሪኦም፣ ማለት እዞም ተረኻት ኣብ ምትዕራቕ ንበሎ፣ ከምኡ ድማ ህብረ ብሔራዊ ሓድነት እዛ ሃገር ኣብ ምርግጋፅ ዝተኸየደን ብሔራዊ ረብሓታትና ኣብ ምሕላው ዝተኸየዱ ፃዕርታትን ውፅኢታታቱን እንታይ ይመስሉ ዝብሉ ነገራት ኢና ክንርኢ እሞ፣ መጀመርያ ሕርሻ ዶ ክነቐድም ፍሽ? ጽቡቕ። ግርም፣ ነዚ ኩለመዳያዊ ምዕባለ ንምስላጥ ከም መንግስቲ ካብ 2010 ክሳብ ሕዚ ዝሳለጡ ዘለዉ ለውጥታት ኣለዉ። ብዋናነት ሕርሻ ንምዝማን ከም መንግስቲ ዝኸዶ ውሳነ ዓብዪ ነገር ኢልካ ትወስዶ ነገር እዩ። ምናልባት ብርክት ዝበለ ናይ ሃገርና ናይ ሕርሻ ከይዲ ተርኢናዮ፣ ንዘመናት በውዑር እናተኻየደ ዝካየድ ድሑር ዝኾነ ዝፀንሐ ናይ ሕርሻ መንገዲ ኢና ንጥቀም ነርና እሞ፣ እዚ ብዝተኻእለ መጠን ዘበናዊ ብዝኾነ መሳርሕታት ንምጥቃም ከም መንግስቲ ዝወሰዶም ዓበይቲ ስጉምታት ኣለዉ። ብፍላይ ገለገለ ክልላት ኣብዚ ከይዲ እዚ ዕርየን ንቕድሚት ዝሰጎማ ከም ንኦሮምያ ዓበይቲ ተመክሮታት ዝተረእየለን፣ ብትራክተር ምሕራስ፣ ብኮምባይነር ምህርታትካ ምሕፋስ ገለ ዝብሉ እዞም ዘመናዊ መሳርሕታት እዚኦም ኣብ ምጥቃም ዓብዪ ስዳሮታት ከይዶም እዮም። ካልኦት ክልላት እውን ብዝተኻእለ መጠን ነዚ ከይዲ እዚ ንምትእትታው ዝገብርዎ ፃዕርታት ኣለዉ ኢልካ ምውሳድ ይከኣል እዩ። እዚ ድማ ምህርተ ምስሳን፣ ዝሐሸ ፍርያት ኣብ ምምፃእ ናይ ባዕሉ ዝኾነ ግደ ኣለዎ ኢልካ ትወስዶ ኢኻ። ኣብ ሕርሻ መዳይ ምናልባት እዚ ናይ ለውጢ መንግስቲ እንብሎ ብዓብርኡ ዓብዪ ለውጢ ዘርእየሉ ድማ ኣብዚ ናይ ምህርቲ ስርናይ ዓብዪ ዓወት፣ ዓብዪ ስዳሮ ዝተመዝገበሉ ኢልካ ትወስዶ ነገር እዩ። ምናልባት ኢትዮጵያ ብናይ ምህርቲ ስርናይ ዓርሳ ትኽእል እያ ዝብል ሓሳብ ተትሒዙ ዝተገበረ ፃዕሪ ርኡይ ዝኾነ ለውጢ ኣርእዩ እዩ። ብርክት ዝበሉ ከባብታት ብዚ ናይ መስኖ ሓጋይ ንበሎም፣ ብናይ ሓጋይ ስርናይ ንበሎም፣ ብናይ ክረምቲ ተፀቢዩ ዝግበር ናይ ስርናይ ምህርቲ ንበሎም፣ ብርክት ዝበሉ ምህርትታት ክሕፈሱ ክኢሎም እዮም። ኣብ ዝሓለፉ 2፣ 3፣ 4 ዓመታት ብፍላይ ኢትዮጵያ ብብርኪ ፋኦ እውን ነዚ ኣፍልጦ ተዋሂብዋ ተሸላሚት ዝኾነትሉ፣ ንደገ እውን ሰደድ ናብ ምግባር ደረጃ ዝበፅሐትሉ ከይዲ ዝተረእየሉ ጉዳይ ኢልካ ትወስዶ ጉዳይ እዩ። ካሊእ እዚ ናይ ሌማት ትሩፋት እንብሎ እውን ኣብ ሕድሕድ ገባር ዘምፅኦ ናይ ናብራ ለውጢ ከም ዘሎ ኮይኑ፣ ዝሐሸ ምህርትታት ኣብ ምርካብን ብምግቢ ዓርስኻ ንምኽኣል ኣብ ዝግበር ፃዕሪ እውን ናይ ባዕሉ ዝኾነ ግደ ተፃዊቱ ኢልካ ትወስዶ ኢኻ። ምናልባት ፊሽ ሌማት ትሩፋት እንተለና ኣብ ሓሙሽተ ዓበይቲ ዘርፍታት ትኹረት ዝገበረ እዩ። ኣብ ምፍራይ ደርሆ፣ ምፍራይ ዓሳ፣ ተኽሊ ገደና ንብሎም እዞም ናይ ከባቢና ንጥቀመሎም፣ ካልኦት ስራሕቲ ናይ መዓር፣ እንቋቑሖ፣ ካልኦት ስራሕትን ዘካተተ፣ ገባር ብቐሊሉ ብንኡስ ወፃኢ ግን ድማ ኣብ ከባቢኡ ብዝረኽቦ ንእስ ዝበለ ናይ ሕርሻ ቦታታት ወይ ቅርዓት ንብሎ ተኽሊ ገደና ብንብሎም እናተጠቐመ፣ እዚ ስነ መዓዛ ንብሎ ናይ ኣመጋግባ ስልቱ ኒትሮሽኑ ከይቀረየ ክቕይር ንባዕሉ ብምግቢ ውሕስና ክኽእለሉ ዘኽእል መንገዲ ዝፈጠረ እዩ ሌማት ትሩፋት። እዚ ከም ሓደ ዓብዪ ተመክሮ ተወሲዱ ኣብ መላእ ኢትዮጵያ ኣብ ብርክት ዝበሉ ከባብታት ዓብዪ ስዳሮ፣ ዓብዪ ለውጢ ዝተረእየሉ ኮይንና ንረኽቦ። ካሊእ ገባር ካብ ናሃልኪ ዝጥቀመሎም ምህርታት ሕርሻ ካብ ምጥቃም ዘሊሉ ንኤክስፖርት ክኾኑ ዝኽእሉ ፍርያታት ትኹረት ብምሃብ፣ ንኣብነት ከም ሰሊጥ፣ ንደገ ዝሽየጡ ከም እኒ ቡና ካልኦትን፣ ካሊእ ዕዳጋ እውን ካሊእ ገንዘብ እውን እቶት እውን ሒዙሉ ክመፅኡ ዝኽእሉ ምህርትታት ትኹረት ገይሩ ክሰርሕ ዝተዋሃበ ኣንፈታት ወይ ዝተዋሃበ ትኹረት እውን ከም ሓደ ዓብዪ ስራሕ ኢልካ ትወስዶ ትኽእል ኢኻ። ብዓውርኡ እነልዕሎ ኢትዮጵያ ብፍሉይ ትምስገነሉ፣ ንኣፍሪካውያን እውን ከም ተምሳል ተገይሩ ዝውሰድ ድማ ጉዳይ ሓምለዋይ ኣሰር ምልዓል ይከኣል እዩ። እዞም ዝሓለፉ 4 ዓመታት ብርክት ዝበሉ ዓበይቲ ዝኾኑ ንካልኦት ዓድታት እውን ተመክሮ ክኾኑ ዝኽእሉ ዕዉት ዝኾነ ስራሕቲ ዝተሰርሐሉ እዩ። ሓምለዋይ ኣሰር እውን ከም ትፈልጦ ብቁፅሪ ደረጃ እኳ ኣስታት 50 ቢልዮን ዝኾኑ ተኽልታት ወይ ፈልስታት ንምትካል ዝተኻእለሉ ከይዲ ተፈጢሩ እዩ። እዚ ከም ሓደ ዓብዪ ለውጢ ንሪኦ ኢና። ኣብዚ ሕርሻ ዝነበሩ ሓፈሻዊ ስራሕቲ ኢልካ ትወስዶም ትኽእል ኢኻ እሞ፣ ናብቶም ካልኦት ቅድሚ ምኻድና ምናልባት ፊሽ ኣብቶም ሕርሻ ናትካ ትኹረትን ጠመተን እንታይ እዩ ዝብሉ ነገራት ኣብኡ ተንርኢ። ግርም። ከምቲ ዝገለጽካዮ ኣብርሽ፣ ምናልባት ብዛዕባ ሕርሻ ክለዓል ከሎ ብዙሓት ዓውድታት ዝሓዘ እዩ። ብፍላይ እቲ ናይ ዝተለመደ ኣተሓራርሳ ከይዲ ኣብ ምግቢ ሉዓላውነት ንምርግጋጽ ብዘላቕነት ከውሕስ ዘይኽእል ኣካይዳ ብምዃኑ እዚ ክቕየር ክልወጥ ኣለዎ ዝብል እዩ። ምስቲ ናይ መንግስቲ ለውጢ እውን ተተሓሒዙ ወይ ምስቲ ናይ መንግስቲ ሪፎርም እውን ተተሓሒዙ ዝመፀ ኣካይዳ ማለት እዩ። እዚ እንታይ ማለት እዩ? ሕርሻና፣ መብዛሕትኡ መነባብሮ ህዝቢ ኢትዮጵያ ኣብ ሕርሻ ወይ ኣብ ገጠር ኣከባቢ መሰረት ዝገበረ እዩ። ስለዚ እዚ መጀመርያ ተዘይለዊጥካ ኣብዛ ሃገር ኩለ መዳያዊ ምዕባለ ወይ ኩለ መዳያዊ ለውጢ ብምግቢ እውን ሉዓላውነት ንምኽኣል ዘኽእል ምንቅስቓስ ወይም ድማ ከይዲ ክህልወ ኣይኽእልን። ሓንቲ ሃገር ሉዓላውነት ኣረጋጊፃ ወይም ድማ ሉዓላውነታ ዝሓለወት ሃገር እያ ክበሃል ከላ ድማ ብምግቢ ይኹን ብኻልኦት ብዘም ናይ ሰላምን ድሕንነትን ሉዓላውነታ ክተረጋግፅ ክትኽእል ኣላ። ብኹሉ እዩ ክኾን ዘለዎ እምበር ብሰላምን ፀጥታን ሉዓላውነታ ዝሓለየት ሃገር ወይም ዳር ድንበራ ወይም ከዓ እዚ ወሰና ሉዓላውነታ ዝሓለየት ሃገር ጥራሕ ሉዓላውነታ ሓልያ ክትበሃል ኣይትኽእልን። ብኣየር እውን ሉዓላውነታ ክትሕለ ኣለዋ፣ ብምድሪ እውን ብምግቢ እውን ዓርሳ ሉዓላውነታ ዝሓለየት ክትኾን ኣለዋ። እዚ እንታይ ማለት እዩ? ምግቢ ካብ ካልኦት ሃገራት ወይም ካብ ካልኦት ትካላት እናለመንካ ካብ ዝማዕበሉ ምስኣቶም ብዘለካ ርክብ፣ ዲፕሎማሲያዊ ርክብ፣ ማዕረ ክተውግዕ ወይም ማዕረ ድማ ክትደራደረሉ ናይ ምክርኻር እውን ናይ ምድርዳር እውን ዓቕሚ ክህልየካ እውን ኣይኽእልን። ምኽንያቱ ምፅዋት ኢኻ ትልምን ዘለኻ። ስለዚ ዝሮ ዝሮ እዚ ከይጎድለካ ብዝብል ላፍቲ ንሳቶም ዝደልይዎን ወይም ድማ ናብ ናይቶም ሓሳብ ዝቕልስዎን ክትኣቲ ግቡእ ግድን ስለ ዝኸውን። ስለዚ ሓንቲ ሃገር ሉዓላውነታ ዝሓለወት ሃገር እያ ክትበሃል እንተኾይና ብምግቢ እውን ዓርሳ ዝኸኣለት ሉዓላውነታ ዘረጋገፀት ሃገር ክትኾን ኣለዋ። ንዚ ተባሂሉ ድማ ብሰፊሑ ብፍላይ ኣብ ሃገርና ዘሎ ሰፊሕ ዘይተሓረሰ ወይ ምምሕራስ እውን ዝነበረ ግን ድማ ብኣግባቡ ጥቕሚ ዘይውዕል ዝነበረ ሕርሻ መሬት ብዝተፈላለዩ ናይ ሕርሻ መካናይዜሽን ተጠቒምካ ኣብ ሓጋይ እውን ስርናይ ሓጋይ ተባሂሉ ብሰፊሑ ንምፍራይ ዝተኸየደሉ ከይድታት ኣሎ። እዚ ኣብ ስርናይ ዝተረኣየ ለውጢ ብኻልኦት ኣብዞም ፍራፍረታት እንብሎም እውን ዝተረኣዩ ርኡያት ለውጥታት ኣለዉ። ካብዚ ሓሊፉ እዚ ናይ ገጠር ነልዕል ኣለና እምበር ኣብ ከተማ እውን ከምቲ ቅድም ኢልካ ለልዕልካዮ እቲ ናይ መኣዲ ሌማት ወይም ድማ የሌማት ትሩፋት እናተባሃለ ብኣምሓርኛ ንፅውዖ፣ ማኣዲ ሌማት ተባሂልና ንፅውዖ ድማ ኣብ ገጠር እውን ንእሽተይ ናይ ሕርሻ መሬት እውን ይሃልዎም፣ ወይም ከዓ እዚ ኩሉ ማእኸል ዝገበረ ናይ ሕርሻ ማእኸል ጌርካ እቲ ናይ ስነ መዓዝኡ ዝተሓለወ ኣመጋግባ ሃልይዎ እቲ ዜጋ ጥዑይን ኣፍራያይን ዝኾነ ዜጋ ንምፍጣር እውን ንዓርሱ ዝኸኣለ ኣስተዋፅኦ ወይ ድማ ናይ ባዕሉ ዝኸኣለ እጃም ስለ ዘለዎ፣ እዚ መኣዲ ሌማት ተባሂሉ ድማ ኣብ ብዙሓት ከባብታት ብፍላይ ምስ ደርሆ ተተሓሒዙ፣ ኣሕምልቲ ገደና ተተሓሒዙ፣ በብከባቢኡ ምስ ንህብ ምርባሕን መዓር ውፅኢት መዓርን ምስ ዓሳ፣ ዓሳ እውን እንተይቀረየ ማለት እዩ። ጥራሕ ቀደም ዝተለመደ ኣብ ዘለዎ ሩባታት ወይ ኣብ ዘለዉ ባሕርታት ኣብ ዘለዉ ቃላያት ጥራሕ እዩ ዓሳ ዝረብሕ ነይሩ። ሎሚ ገንዳታት እናሰራሕኻ ኣብቲ ገንዳ ምሩፃት ዓይነት ዓሳታት ካብ ምርምር ዝወፁ ዓሳታት ኣምፂኻ ኣብኡ እናራባሕኻ፣ ነቲ ህዝቢ እውን ነቲ ኣብቲ ከባቢ ዝነብር ህዝቢ እውን ብምግቢ ዓርሱ ዝኸኣለ ዝተመጣጠነ ምግቢ ንክረክብ፣ ከምኡ ድማ ካብኡ ሓሊፉ ንዕዳጋ እውን ከቕርበሉ ዝኽእል መስርሕ ዝተኣታተየሉ ዘሎ እዩ። እዚ ገና ኣብ ከይዲ ዘሎ እዩ። ብቐፃልነት እዚ እቲ ህዝቢ እናነቕሐ ካብቲ ሓደ ሓረስታይ ሓደ ዝሐሸ ለውጢ እንተምፅእ ተሎ እናረአየ ናብ ዝሐሸ ብርኪ ክሸጋገረሉ ዝኽእል ኣብ ጅምር ዘሎ እዩ ኢልካ ክትወስዶ ትኽእል ኢኻ። ምኽንያቱ ኣብ ዓድና ዘሎ ናይ ዕዳጋ ጠለብ ምስቲ ቀረብ ዝተመጣጠነ ኣይኮነን። ብዙሕ ግዜ ብፍላይ በዓላት ብዝመፀ ቁፅሪ ድማ ዝረኣዩ ፀገማት ኣለዉ። እዚኣቶም ንምምላእ ግን እቶም ሕዚ እንብሎም ዘለና ናይ መኣዲ ሌማት ይኹን ኣብ ገጠር ዝስርሑ ዘለዉ ናይ ሕርሻ ስራሕትታት እንድሕር ተጠናኺሮም ቀፂሎም፣ እቲ ተጀሚሩ ዘሎ ኸዚ እንድሕር ተጠናኺሩ ቀፂሉ፣ እዚኦም እናተማልእሉ ክኸደሉ ዘይኽእሉ ምኽንያት የለን ኢልካ ምውሳድ ይከኣል እዩ ኣብርሽ። ግርም። ምናልባት ሕዚ ካብቶም ዘልዕልናዮም ኩለመዳያዊ ምዕባለ ንምርግጋፅ ካብቶም ዝተሰርሑ ዓበይቲ ስራሕቲ ንሕርሻ ጥራሕ ኣልዒልና ኢና ንርኢ ኣለና እሞ፣ ምስ ዘለና ሰዓትና ጃመልና ክንሪኦ ንግደድ ስለ ዝኾንና፣ ምናልባት ሕዚ ቱሪዝምን ዝመዓድንን ዘፈር ዝነበሩ ስራሕቲ ድማ ኣልዒልና ክንቕፅል። ኣብ ቱሪዝም ከም ትፈልጦ ፍስሃ ክልተ ዓበይቲ ስራሕቲ እዮም ክስርሑ ክኢሎም። ነቶም ዝነበሩና ነባራት ሃፍትታት ኣለሊኻ ፅገና ዘድልዮም ፅገና ምሃብ። ምኽንያቱ ዘላቂ ዝኾነ ኢትዮጵያ ትልለየሎም ብርክት ዝበሉ ናይ ቱሪዝም ፀጋታትን ሃፍትታትን ኣለዉ እዚ ዓዲ እዚኦም። ነዚኦም ቀዳምነት ምሕብሓብ የድሊ ዝብል ኣንፈት መንግስቲ ተኸቲሉ፣ ብርክት ዝበሉ ከም እኒ ላሊበላ፣ ከም እኒ ፋሲለደስ ዝበሉ፣ ብዘበን ነዊሕ ዘበን ስለ ዝፀንሑ ብዝተፈላለዩ መንገድታት ዝበፅሖም ዝነበረ ጉድኣት ንምፅጋን ዘኽእል ስራሕቲ ተሰሪሖም እዮም። ካብዚ ወፃኢ ግን ምናልባት ቱሪዝም ክንብል ከለና፣ ብፍላይ ቱሪስት እንታይ ይደሊ ዝብል፣ ናይ ደገ ቱሪስት ብፍላይ ናብ ሓንቲ ዓዲ ክመፅእ ከሎ እንታይ እዩ ዝደሊ ዝብል ነገር መሰረታዊ ነገር ስለ ዝኾነ፣ ልዕሊ ኩሉ ሰላም ይደሊ። ናይ ሰላም ባህጊ ኣለዎ። ሰላም ድዩ ኣይኮነን ኢሉ እዩ ካብ ናብን ናብን ክመፅእ ዝኽእል። ነዚ መሰረት ዝገበረ ብዝተኻእለ መጠን ኣብ ብዙሓት ካብታት ሰላም ንምውሓስ ዝተኸየደሉ ፃዕርታት ኣለዉ። መዕገቢ ኢልካ ዋላ ዘይተወስደ እኳ እንተኾነ፣ እንትቕፅል ግን መሰረተ ልምዓት ይደሊ፣ ዝተማልአ መሰረተ ልምዓት ይደሊ፣ ፅቡቕ መደቀሲ ይደሊ፣ ፅቡቕ ናይ ኤሌክትሪክ ሓይሊ ይደሊ፣ ማይ፣ ቀረብ ማይ ይደሊ፣ ኢንተርኔት ይደሊ፣ ካልኦት ኣክሰሳት እዚኦም ብምልኦም ካብ ደገ ዝመፅእ እዚኦም ኣለዎ ድዮም፣ ፅቡቕ ናይ መንገዲ፣ ናይ ትራንስፖርት ቀረብ ኣለዎ ዶ ዝብሉ ኩሎም ምስ ሰላም ሓዊሱ ናይ ሓደ ቱሪስት ወይ በፃሒ ዓዲ ባህግታት ወይ ድሌታት መሰረት ገይሩ መንግስቲ ብፍላይ ኣብ ኢትዮጵያ ቅድሚ ሕዚ ዝነበረ እቲ ሓደ መሰረታዊ ፀገም ነዞም ናይ ቱሪዝም ፀጋታትና ክንህውፀሎም እንኽእል እዚ ናይ መሰረተ ልምዓት ክፍተታት ነይሮም። እዚኦም ከማልኡ ዝኽእሉ ሓደሽቲ ተባሃግቲ ዝኾኑ ብብርኪ ዓለም እውን ክወዳደሩ ዝኽእሉ መባፅሕ ቱሪዝም ዝተሰርሐሉ ኩነታት ኣለዉ። እዚ ፕሮጀክት እዚ ከም ትፈልጦ ካብ ገበታ ንሸገር ክሳብ ገበታ ንሃገር ኢሉ መወዳእታ ድማ ገበታ ንትውልድ ብዝብል መንገዲ ኣብ ሰለስተ ፌዛት ተመቓቒሎም ኣብ ኣዲስ ኣበባ ዝጀመረ ናይ ለውጢ ስርዓት ቀስ እናበለ ናብ መላእ ከባብታት እዛ ሃገር ተባፅሐሉ ኩነታት ኣሎ እሞ፣ ከም ትፈልጦ ፊሽ፣ ምናልባት ኩሉ ኢትዮጵያ እውን ከም ዝዝክሮ ኣብ እንጦጦን ኣንድነት ፓርክን ወዳጅነትን ፓርክን ኣብ ኣዲስ ኣበባ ከም ሳምፕል ተገይሮም ዝተሰርሑ ስራሕቲ ብጣዕሚ ዘገርሙን ኣብ ሓፂር ግዜ ድማ ዓበይቲ ለውጥታት ዝተረእየሎም ናይ ቱሪዝም ስራሕቲ ወይ መባፅሒ ናይ ለውጢ ስራሕቲ ነይሮም። ድሕሪኡ ግን ከም ትፈልጦ ኣብ ጎንደር ከም ጎርጎራ ሪዞርት ዝበሉ ብጣዕሚ ዓበይቲ ዝኾኑ፣ ኣብ ወንጂ ዝተሰርሐ ወንጂ ሪዞርት፣ ከምኡ ጨበራ ጩርጩራ፣ ሃላላ ኬላ፣ ቤኖና፣ ኣብ ቀረባ ሕዝታት ዝተመረቑ ድማ ሃይቅ ለጎ፣ ሸበሌ ሪዞርት፣ ኒዕሌ ፓልም ናይ ዓፋር፣ እዚኦም ኩሎም ክንሪኦም ከለና ብጣዕሚ ብርክት ዝበሉ ናይ ቱሪዝም መባፅሒ ዝኾኑ ከባብታት ተሰሪሖም እዮም። እዞም ናይ መባፅሒ ከባብታት እዚኦም ክንሪኦም ከለና ብርግፅ ንውሽጢ ዓዲ ሃወፅቲ ሕቶ ዝለዓለሎም ነገር ኣሎ። ብገንዘብ መዳይ ኣፎርድ ናይ ምግባር ዓቕሙ ንእሽተይ ዝፍትኑ እዮም ዝብል ነገር ኣሎ። ግን ብዋናነት ናይ ወፃኢ ቱሪስታት ግን ሕዚ ሕዚ ብዘይ ገለ ስኽፈት ኢትዮጵያ ኣበይ ክኸድ ኣበይ ክዓርፍ ዝብል ስኽፈት ዘይብሉ፣ ነቶም ዝበልናዮም ዓንቶ ዝገለፅናዮም ድማ ናይ መንገዲ ንበሎ፣ ናይ መብራህቲ ንበሎ፣ ናይ ኤሌክትሪክ ንበሎ፣ ፅቡቕ መዘናግዒ ቦታ ዝሓወሰ ሙሉእ ዝኾነ ናይ መሰረተ ልምዓት ስራሕቲ ዝተወገነሎም ብጣዕሚ ውቅባት ዝኾኑ ብብርኪ ዓለም እውን ክወዳደሩ ዝኽእሉ ኢትዮጵያ ሕዚ ብጣዕሚ ትኾርዐሎም ዓበይቲ ናይ ቱሪዝም መባፅሒ ዝኾኑ ካብታት ተሰሪሖም ኣለዉ። እዚኦም ምስቲ ዝነበረ ነባር ናይ ቱሪዝም ሃፍትና ተኣሳሲሩ ኣብዚ ናይ ቱሪዝም መዳይ ኢትዮጵያ ምናልባት ብቐፃሊ ናይ ቱሪዝም ስራሕቲ ኣብ ሓደ ፀሓይ ኣብ ሓደ ለይቲ ትረኽቦ እቶት ዘይኮነስ ብቐፃሊ እቲ ምስሊ ቢልድ እናገበርካ ኣብ ትኸደሉ ግዜ ዝተፈላለዩ ሃወፅቲ ካብን ናብን መፂኦም ዝጥቀምሉ ዕድል ተፈጢሩ ኣሎ ኢልካ ትወስደሉ ኩነታት ኣሎ። ካሊእ ምስ መዓድንን ኢነርጂን ክነልዕል ከለና ንሕዳሰ ግድብ ሓዊሱ ብርክት ዝበሉ ዓበይቲ ስራሕቲ ተሰሪሖም እዮም። ምናልባት ሕዳሰ ንውሕ ዝበለ እዋናት ዝፀንሐ እዩ፣ ግን ኣብዚ ዝፀናሓሎም እዞም 8 ዓመታት ዝነበሮ ናይ ስራሕቲ ቅልጣፈን ለውጥን ብሓድሽ ወነ ብሓድሽ መንፈስ ኣብ መወዳእታ ክበፅሕን ናብ ምረቓ ክበፅሕን ዝተገበረሉ ኩነታት እዚ ከም ሓደ ዓብዪ ስዳሮን ለውጥን ጌርካ ትወስዶ ከይዲ እዩ። ሓይሊ ነፋስ ሸበሌ እውን ኣብ ቀረባ ዝተመረቐ እዩ። ፍሳ ከም ትፈልጦ ናይ ኣሉታ እዚ ጂኦተርማል ሃፋ እንብሎም እውን ኣብ ከይዲ ዘሎን እናተወድኡ ዘለዉ ስራሕትን እዮም። ምስ ጋዝ ተኣሳሲሩ ናብ ከባቢ ኦጋዴን ዝወፀ እዚ ናይ ጋዝ ሃፍቲ ኣብ ማዕድን ኢነርጂን ካብ ዝተረኣዩ ዓበይቲ ለውጥታት ኢልና ንወስዶም ኢና። ኣብ ቤንሻንጉል ዘሎ እዚ ናይ ወርቂ ፋብሪካ ዝተሰርሐ ሓድሽ እውን ከም ሓደ ዓበይቲ ጌርና ንወስዶም። እዚኦም ከም ሳምፕል ዕብይ ዕብይ ዝበሉ ስራሕቲ ኢና ንርኢ ዘለና እምበር ብርክት ዝበሉ ስራሕቲ ኣብ ዕደና ይኹን ኣብ ኢነርጂ ተሰሪሖም እዮም። ኣብ ቱሪዝም እውን ከምኡ ተሰሪሖም ኢልካ ምውሳድ ይከኣል እዩ። መፍሽ ኣብዚ ምናልባት ንስኻ እውን ዘለካ ምልከታ ሕፅር ኣቢልካ። ምናልባት ኣብቲ ቅድም ኢልካ ክትገልፆ ዝነበርካ እዚ ናይ ቱሪዝም ስራሕትታት ክፍለም ከሎ ከምቲ መጀመርያ እውን ትገልፆ ዝነበርካ ወዲ ሰብ እንታይ እዩ ዘዘናግዖ፣ እንታይ እዩ ክህውፅ ዝደሊ፣ እንታይ እዩ ድልየቱ ዝብል ከከም ሰው ይፈላለ እዩ። ስለዚ ኣብ ዓድና ብዙሓት መባፅሒ ቱሪዝም ኣለውና እዮም። ብታሪክ በሎ፣ ብተፈጥሮ በሎ፣ ብናይ ስነ ኳዕቲ ዝካየደሎም ናይ ኣርኪኦሎጂ ስራሕትታት በሎም፣ ብናይ ወዲ ሰብ መበቀል በሎም ብዙሕ መባፅሓት ኣለውና። ንኣብነት እዞም ታሪካዊ ዝበሃሉ ንዘመናት ዝተሻገሩ ሓድግታት እንብሎም ንኣብነት ቤተ መንግስቲ በሎ፣ ጎንደር በሎ፣ ኣክሱም ዝኣመሰሉ ሓድግታት ካብ ግዜ ነዊሕ ምንዋሕ ዝተለዓለ ብዙሕ ጉድኣታት ዝበፅሖም ገለገሊኦም ኣብ ምንቃዕን ኣብ ምእራግን ዝነበሩ እዮም። ስለዚ እዚኣቶም ከከም ታሪካዊ ትሕዝቶኦም ከይሃስስ ተገይሩ ብናይ ሰብ ሞያ ናይ ኣርኪኦሎጂ ወይም ድማ ሰብ ሞያ ናይ ሓድጊ መሰረት ተገይሩ ኣብኡ እናሃለዉ ፅባቐ ንክውስኹን ጥዕንኦም እውን ንከይፈርሱ ንከይፈራርሱ ንክገብሩን እዩ እቲ ናይ መጀመርያ ስራሕ። ሶ እዚኣቶም ንምግባር ካብ ሃገራዊ ቤተ መንግስቲ ወይ ብሄራዊ ቤተ መንግስቲ ጀሚርካ ክስካብ ናይ ጎንደር ቤተ መንግስቲ ናይ ፋሲለደስ ዝረአናዮ እዩ። እዚኣቶም እቶም ሓድግታት ከይሃሱ፣ ከይድብዝዙ፣ ከይፈርሱ፣ ከይዓንዉ ንምግባር። ስለዚ እዚኣቶም ፅባቐኦም ሓልዮም ጥዕንኦም እንድሕር ሕልው ኮይኑ ከዓ እቲ በፃሒ ዓዲ ነዚኦም ዝደሊ ሃገር ኣቋሪፁ ዝተፈላለዩ ሃፍቲ እናፍሰሰ ክህውፀሎም ዝኽእል ባይታ ዘትሕዝ ስራሕትታት እናተወገኑ እዮም ማለት እዩ። ካብኡ ሓሊፍካ እዞም ተፈጥራዊ ስራሕትታት ምግላፅ እዮም። እንዲያውም ቀዳማይ ሚኒስተር ብዙሕ ግዜ ዶክተር ኣብይ ኣሕመድ እቶም ናይ ኣብ ሃገርና ዘለዉ ተፈጥራዊ ሃፍትታት እዚኦም ናይ ምቕላዕ ስራሕትታት ኢና ንሰርሕ እዮም ዝብልዎ። ግን ኣብኡ ዝፈስስ ሃፍቲ፣ ኣብኡ ዝስራሕ ስራሕ፣ ኣብኡ ዝወፅእ ዲዛይናት ከዓ ቀሊል ኣይኮነን። ንኣብነት ዝኾነ ቃላይ እንተሃልዩ፣ እቲ ቃላይ ንመባፅሒ ቱሪዝም ወይም በፃሕቲ ዓዲ ክመፁ ተሎ ክዓርፉሉ ዝኽእሉ፣ በፃሕቲ ዓዲ ክመፁ ከለዉ ክርእይዎ ዝኽእሉ፣ ክዘናግዕሉ ዝኽእሉ ብዙሓት ሃፍተ ገነታት ኣፍሲስካ፣ ኣብኡ ድማ ናይቶም በፃሕቲ ዓዲ ፃንሒቶም ንክናዋሕን ፈትዮምዎ ንክቕንዩ ወይም ድማ ንክፀንሑን ዘግብሩ ስራሕትታት እናተሰርሑ መፂኦም እዮም። ስለዚ እዚኣቶም ብሃፍቲ ቱሪዝም ኢትዮጵያ ካብ ዝነበርዋ ብብዙሕ ዕፅፊ ክብ ዘብል ስራሕትታት እናተሰርሑ ዝመፅሉ ኩነታት ንርኢ ኢና። ስለዚ እዚ ካብ ገበታ ንሸገር ዝጀመረ ናይ መባፅሒ ቱሪዝም ህንፀትን ምልማዕን ስራሕትታት ገበታ ንሃገር ከምኡ እናበለ ገበታ ንወለዶ እናበለ ከዚ ብዙሕ ኣብ ትግራይ ብዙሕ ደይተሰርሐ ነይሩ። ገበታ ንወለዶ ግን ናይ ገርዓልታ ሎጅ ህንፀት ዝተጀመረሉ ኩነታት ኣሎ። ከዚ ኣብ ምንታይ ብርኪ በፂሑ ምህላዩ ዋላ እቲ ከረንት ዝበሃል ከዚ ሓበሬታ ይሃልየና። ስለዚ እቲ ናይ መባፅሒ ቱሪዝም ናይ ምቕላዕ፣ ናይ ምዕባይ፣ ናይ ምጉላህ፣ ናይ ምልማዕ ስራሕትታት ኮነ ተባሂሉ ሓደ ከም ሓደ ዓንዲ ናይ ቁጠባ ናይዚ ሃገር ተገይሩ ዝውሰደሉ ምህላዩ ምርኣይ ይከኣል እዩ። እዞም ሕሉፋት ብፍላይ ኣብቶም ሕሉፋት 7 6 ዓመታት ኢልካ ክትወስዶም ትኽእል። ካብኡ ትቕፅል ከለኻ ኣብዚ ናይ መዓድን ሓደ እቲ ናይ ቀንዲ ሓደ ዓምዲ ናይ ቁጠባ ገይሩ ክውሰድ ዝተገበረሉ ኩነታት ኢትዮጵያ ሃፍቲ መዓድን ብዙሕ እዩ ዘለዋ። ካብ ማይ ጀሚርካ እምኒ በልካዮ፣ ካልኦት እዞም መጋየፂ ዝበሃሉ ወርቂ በልካዮ፣ እዚ ኦፓል በልካዮ፣ ብዙሕ መዓድናት ዘለዋ ሃገር እያ ኢትዮጵያ። እዞም ሃፍትታት እዚኦም እናሃለዋ ግን ካብ ድኽነት ከውፅዋ ኣይከኣሉን። እዚኦም ብኣግባቡ ምጥቃም ግቡእ እዩ። ኣብቲ ሃፍቲ ዘሎ ሪሶርስ ተጠቒምካ ማሕበረሰብ፣ ህዝቢ ካብ ዘለዎ መነባብሮ ናብ ዝሐሸ ብርኪ ንክሸጋገር ምግባር ናይ መሪሕነት ጥበብ ይሓትት እዩ። ስለዚ እዚኣቶም ሓደ ተወዳእቲ ሪሶርስ ዝኾኑ ሃፍትታት ኣለዉ። እሳቶም ጉድኣት ብዘየብፅሕ መልክዑ ግን ድማ ንዚ ሃገር ንዚ ህዝቢ ናይ ሃገር ምስሊ እውን ብዝቕይር መልክዑ ናብ ጥቕሚ ንክውዕሉ ዝተጀመሩ ስራሕትታት ኣለዉ። ናይ ጋዝ ምውፃእ ኣሎ ናብ ኦጋዴን፣ ናይ ጂኦተርማል ስራሕትታት ዝተጀመሩ ኣለዉ፣ ናይ ንፋስ ሓይሊ ዝተጀመረ ኣሎ። ኣብ ውሽጢ መሬት ዘለዉ ናይ ወርቅን ካልኦትን መዓድናት እውን ብዘመናዊ ብዝኾነ መልክዑ ወፂኦም ኣብ ረብሓ ህዝቢ ንክውዕሉ ዝግበሩ ምንቅስቃሳት ኣለዉ። ስለዚ መዓድን እውን ሓደ ሪሶርስ ወይም ድማ ሓደ ሃፍቲ ናይ ቁጠባ ተገይሩ ዝተወሰደሉ ኩነታት ምርኣይ ንኽእል ኢና። ብደንቢ እናተቐልዐ ዘሎ ይወፅእ ዘሎ ምዃኑ ምርኣይ ይከኣል እዩ። እቲ ማይ ተይልካ ካብ ህዳሴ ግድብ ጀሚርካ ብዙሓት ግድባት እናተሰርሑ ኣብቶም ግድባት ድማ ብዙሓት ሃፍትታት ዝፈጥሩ ኣብኡ እውን ዓርሱ ዝኸኣለ ናይ ቱሪዝም መባፅሕ ዝፍጠረሉ ኩነታት ኣሎ። እዚ ማያዊ ኣካል እናሰፍሐ ብዝኾነ ቁፅሪ ኣብኡ ዝፍጠሩ ደሴታት ኣለዉ፣ ኣብኡ ዝፍጠር ሃፍቲ ዓሳ ኣሎ። ንብዙሕ ዜጋ እውን ናይ ስራሕ ዕድል ክፈጥር ዝኽእል እዩ። ስለዚ ሓደ መባፅሒ እውን እናኾነ ዝኸደሉ ኩነታት ስለ ዘሎ እዚኣቶም ከም ሓደ ወይም ከም ቀንዲ ናይ ቁጠባ ዓምዲ ወይም ናይ ቁጠባ ፍልፍል ተገይሮም ዝውሰዱ ዘለዉ እዮም ንምውሳኽ እዩ። ግርም እሞ እዛ ርእሲ እዚኣ ቅድሚ ምጥቕላልና ምናልባት ፍስሃ ሓደ ክልተ ሰለስተ ነጥብታት ክነልዕል ስለ ዝደለኹ እየ። ምናልባት ምስ ኩለ መዳያዊ ምዕባለ ተኣሳሲርና ንሪኦም ካልኦት ጉዳያት ድማ እዚ ናይ ኣብ ከተማታት ዝረአናዮ ናይ ኮሪደር ልምዓት ለውጢ እዩ። ከም ሓደ ዓብዪ ትርሜንደስ ለውጢ ተገይሩ ዝውሰድ እዩ። ዓበይቲ ነገራት ተሰሪሖም እዮም። ኮሪደር ከተማ ጥራሕ ዘይኮነ ኮሪደር ልምዓት ገፀር እውን ሕዚ ከም ሓደ ኣወንታ ከም ዓብዪ ለውጢ ተገይሩ ዝውሰድ ዓበይቲ ስራሕቲ ዝስራሕሉ ዘሎ ኩነታት እዮም። ምናልባት ኣዲስ ኣበባ ጥራሕ ይኹናን ብኮሪደር ልምዓት ንርእየን ብርክት ዝበላ ከተማታት ኢትዮጵያ እተን ዓበይቲ ንብለን ከተማታት ጥራሕ ተይኮነስ ካብ ዋና ከተማታት ሓሊፈን እውን ኣብ ወረዳታት ዘለዋ ከተማታት እውን ዝኣሰር እዚ ተኸቲሎም ብርክት ዝበላ ለውጥታት እናርኣያ ዘለዋ ኢና ኮሪደር ልምዓት እሞ እዚ ብጣዕሚ ዓብዪ ፀጋ ተገይሩ ዝውሰድን ናይ ለውጢ መስርሕ ተገይርካ ትወስዶ ትሪእየሉ ከም ኣብነት እውን ክቕመጥ ዝኽእል ስራሕቲ ኢልካ ምውሳድ ይከኣል እሞ ምስ ዲጂታላይዜሽን ተኣሳሲሩ እውን ብርክት ዝበሉ ስራሕቲ ተሰሪሖም እዮም። ንኣብነት ግልጋሎት መሶብ ሓደ ማእኸል ዓብዪ ነገር እዩ። ኣብ ኣዲስ ኣበባ ጥራሕ ከይተሓፀረ ክልላት እውን ንኣብነት ኣብ ቀረባ ቀዳማይ ሚኒስተር ዶክተር ኣብይ ኣሕመድ ዝተረኸብሉ ናይ ድሬዳዋ ምዝካር ይከኣል እዩ። ብርክት ዝበሉ ካልኦት ስራሕቲ እውን ይከኣል እዩ። ምስ AI ተኣሳሲሩ ድማ ብርክት ዝበሉ ዓበይቲ ስራሕቲ ተሰሪሖም እዮም ኣብዚ ለውጢ ግዜ እዚ ኢልና ምውሳድ ንኽእል ኢና። ኢትዮጵያ ክሳብ ኣርቲፊሻል ኢንተሊጀንስ ዩኒቨርሲቲ ንምህናፅ ኣብ ቅድመ ምድላው ዘለትሉን ብርክት ዝበሉ ስራሕቲ ዝተሰርሐሉን እዩ ኢልካ ምውሳድ ዝከኣል እዩ። ኣብዚ ሓይሊ ሰብ እውን ኣብ ምስልጣን 5 ሚልዮን ኮደርስ ንምስልጣን መንግስቲ ዝወሰዶ ሓላፍነት ዝወስዶ ዘሎ ስራሕቲ ኣብ ስታርት ኣፕ ዘርአዮም ዓበይቲ ለውጥታት ኩሎም እዚኦም እዞም ሕዚ እንጥቀመሎም ዘለና ናይ ፋይናንስ ጉዳያት እውን ምስ ዲጂታል ተኣሳሲሩ ኣብ ዓብዪ ለውጢ ከም ዘሎ ቴሌኮም ንባዕሉ እውን ኢትዮ ቴሌኮም ኣብ ዓብዪ ስዳሮን ለውጥን ምንቅስቃስን ይኸድ ምህላው መርአያታት ኢልካ ትወስዶም ትኽእል ኢኻ። ኣብዚ ናይ ኢንዳስትሪያላይዜሽን ጉዳይ ተሪእና እውን ኢትዮጵያ ተፍሪ ብዝብል ጭርሖ ወይ መሪሕ ቃል ብርክት ዝበሉ ስራሕቲ ተሰሪሖም እዮም። ብፍላይ ኣብዚ ኩናት ናይ ሰሜን ኩናት ኣጋጢሙ ዝነበረ ናይ ኢትዮጵያ ኩናት ተኣሳሲሩ ብርክት ዝበሉ ኣፍረይቲ ኢንዳስትሪ ተዓፅዮም ዝነበሩሉ ኩነታት ነይሩ። በዚ ወፍሪ እዚ ኣቢሉ ግን ብርክት ዝበሉ ናብ ንቡር ዝተመለስሉ ዓበይቲ ስራሕቲ ዝተሰርሐሉ እዚ ናይ ምንቅስቃስ ኢንቨስትመንት እውን ብኡ ልክዕ ሓፍ ዝበለሉን ኣብ ኢንዳስትሪ ፓርክታት እውን ዓበይቲ ለውጥታት ዝተረእየሉ ኢልካ ምውሳድ ይከኣል እዩ። እሞ ዘርዚሩ ኣብዚ ኩለ መዳያዊ ምዕባለ ንብሎም እዞም ስራሕቲ እዚኦም ኣካቲቶም ዓበይቲ ስራሕቲ ዝተኻየድሉ ኩነታት እዩ ዘሎ። እሞ ፊሽ ኣብዚ ትብሎ ነገር እንተልዩ ክትብል እሞ ናብቲ ብኻልኣይ ጠሚርና ዝረአናዮ ሃገራዊ ረብሓታት፣ ህብረ ብሔራዊ ሓድነትን ተረኽ ኣብ ምዕራቕን ዝነበሩ ስራሕቲ ከ እንታይ ይመስሉ ዝብል ነገራት ክንርኢ። ምናልባት ኣብዚ ናይ ኸዚ ኢልካዮ እንዲኻ ኣብርሽ፣ ግን ኣብቲ ናይ AI ክበሃል ከሎ ምናልባት ምስቲ ናይ ዲጂታላይዜሽን ተተሓሒዙ ክለዓሉ ዝግብኦም ነገራት ሓደ ነገር ንምጥቃስ እዩ። እዚ መብዛሕትኡ ሰብ ዘልዕለሎም ሕቶታት ኣሎ። እንታይ እዩ ምስ ናይ AI ይኹን ምስ ናይ ዲጂታል ቴክኖሎጂ ወይ ምስ ናይ ዲጂታል ትራንስፎርሜሽን ኣተሓሒዙ እዋናት ከቕምጠሎም ዝምክሩ ፈተነታት ኣሎ። ዘይኮነን እዋኑ መጀመርያ በሊዕና ዘይፀገብናስ ገለ ዝብል ሕቶታት የልዕል እዩ። ከዛ ኣነ ምስ ናይ AI ቴክኖሎጂ ወይ ምስ ናይ AI ዩኒቨርሲቲ ምጥያሽ ንፅባሕ ንድሕር ፅባሕ ተባሂሉ ክቕመጥ ዝግብኦ ጉዳይ ኣይኮነን ኢለ እየ ዝኣምን ከም ውልቀ ከም ጋዜጠኛ እውን። ምክንያቱ ሕዚ ንበይንኻ ተፈሊኻ ወይም ተገሊልካ ኮፍ ትብለሉ ዘመን ኣይኮነን። ዓለም ናብ ሓደ መንደር ዝመፀትሉ ብቴክኖሎጂ ብናይ ሓበሬታ ብናይ ኢንፎርሜሽን ቴክኖሎጂ ናብ ሓደ ዝተጠመረትሉ ወይም ድማ ኣብ ሓደ ማእኸል ዘላትሉ እዋን እዩ ኢልካ ኢኻ ትወስዶ። ስለዚ ሓንቲ ሃገር ሉዓላውነታ ዝተረጋገፀ ክኾን እንተኮይኑ ብኩሉ መዳይ ዝማዕበለት ሃገር እያ ክትኾን ዘለዋ። ከዚ ናይ AI ጉዳይ ወይም ድማ ናይ ኢንተርኔት ናይ ሳይበር ሴኩሪቲ ጉዳይ ንፅባሕ ኢልካ ዝተሓድጎ ኣይኮነን። ብዛዕባ ፋይናንስካ፣ ብዛዕባ ሚሊተሪኻ፣ ብዛዕባ ሴኩሪቲኻ፣ ብዛዕባ ሕድሕድ ናይ ቁጠባ ምንቅስቃሳትካ፣ ብዛዕባ ሃገራዊ ብሄራዊ ባንክታት እትብሎም እዞም ናይ ፋይናንስ ስርዓት ምንቅስቃሳት ምስዚ ዝተተሓዙ እዮም። ስለዚ እዚ እንድሕር ንፅባሕ ኢልካ ተሓድጎ ኮይንካ ኣብ ናይ ውልቀ ይኹን ናይ ካልኦት ትካላት ፀረ እዚ ሃገር ዝንቀሳቀሱ ጓሓልቲ ወይም ድማ እዞም ሃከራት ዝበሃሎም ኣብ ናይቶም ኢድ ምውዳቕ ማለት እዩ። ስለዚ ናይ AI ብAI ዝዘበነ ወይም ድማ ዝሰልጠነ ማሕበረሰብ ዝሰልጠነ ህዝቢ እንድሕር ተፈጢሩ ሕዚ ናፍረኻዮ ብዝትኸድ እዩ ንፅባሕ ተካኢ ዝኾነ ወለዶ ክፍጠር ዝኽእል። ስለዚ ናይ AI ዩኒቨርሲቲ ይኹን ናይ ኣብ ዲጂታል ትራንስፎርሜሽን ኣብዚ ሕዚ እዋን ክንሰርሖ ዝግብኦ እዚ ወለዶ እዚ ናይ ባዕሉ እጃም ናይ ባዕሉ ዓሸራ እናቐመጠ እንተዘይከይዱ ፅባሕ ኣብ ሓደ ቦታ ጠጠው ኢሉ ተፀብዩ ክመፀሉ ዝኽእል ምዕባለ ይህልን። ኸዚ ኢኻ ናዕበይኻዮም ትኸድ። ኸዚ ናይ ኮደርስ ክበሃል ከለዉ ኸዚ እዞም ኣብ ኣፕስ ገለ እናሰልጠኑ ዝኸዱ መናእሰይ እናዕበኻዮም ወይ ወለዶ እናዕበኻዮም ብዙ ቴክኖሎጂ ክሓልፉ እናግበርካዮም እንድሕር ዘይከድካ ፅባሕ ኣብ ዝኾነ ቦታ ምስ በፃሕኻ ማዕቢለ እየ ኸዚ እንድሕር ኢልካ ክተምፅኦ ትኽእል ነገር የለን። ነገራት ምስ ተበላሸዩ ማለት እዩ። ስለዚ ካብ ከዚ ኢኻ እቲ ወለዶ እናሃነፅካዮ ትኸድ፣ ካብ ከዚ ኢኻ ትካላት ወይም ኢንስቲቱሽንስ ቢልድ እናገበርካ እናሃነፅካ ክትኸድ ዝግበአካ። ስለዚ ኣብዚ ዝፈርዩ ድማ ነቲ ፅባሕ ንድሕሪ ፅባሕ ዝመፅእ ድማ እቲ ወለዶ ባዕሉ ተረኪቡ ናይ ባዕሉ እጃም እናቐመጠ እናሰርሐ ክኸድ ዝግብኦ ዝብል እምነት እዩ ዘሎ። ስለዚ ኣብ AI ይኹን ኣብ ዲጂታል ትራንስፎርሜሽን፣ ኣብ ዲጂታል ቴክኖሎጂ፣ ኣብ ናይ ሳይበር ሴኩሪቲ ጉዳይ ንፅባሕ ድሕሪ ፅባሕ ዝቕመጥ ዘይኮነስ ሕዚ ክንሰርሖ ዝግበአና ሕዚ ናትና ሰሪሕና ፅባሕ ድማ ዘሎ ወለዶ ናይ ባዕሉ እጃም እናበርከተ ክኸድ ከሎ እዩ ናብ ዝሐሸ ናብ ዝለዓለ ብራኸ ክብፃሕ ዝኽእል ዝብል ንምውሳኽ እዩ። ግርምፍሽ፣ ፅቡቓት ሓሳባት ተኸልዒልካ። ምናልባት ብኻልኣይ ብርኪ ጌርና ከም ኣጀንዳ ሒዝናዮ ዘለና ድማ ጉዳይ ሃገራዊ ረብሓታትን ጉዳይ ህብረ ብሄራዊ ሓድነትን ተረኸ ምትዕራቕን ዝብል ጥምር ኣቢልና ምስ ሰዓትና ምናልባት ኣብዞም ዝሓለፉ 8 ዓመታት እንታይ እንታይ ስራሕቲ ተሰሪሖም ዝብል ነገር ምናልባት ብጭጉራፍ ከም ምእላሽ ኢና ንኸዶ ዘለና እምበር ንንሕድሕድኡ ሓደ መዓልቲ እውን ኮፍ ኢልካ ዘውጋዕካ ርእስታት እዩ ክኸውን፣ ግን ንምዝኽኻር ዝኣክል ስለ ዝኾነ ተመልከትና እውን ብልክዕ ክርድኡና ኢለ እየ ዝሓስብ። እሞ ኣብዚ ሃገራዊ ረብሓታት ክነልዕል ከለና ልዕሊ ኩሉ ፍስሃ ኩሉ ኢትዮጵያዊ ክርድኦ ዝኽእል ጉዳይ በሪ ባሕሪ ኣጀንዳ ኮይኑ ንቕድሚት ፈጢጡ ዝወፀሉ ጉዳይ ኣብዚ ቀረባ ክልተ ሰለስተ ዓማውቲ ይመስለኒ። እሞ ድሕርቲ ለውጢ ታቡ ተገይሩ ዘይትንከፍ ዝነበረ እሹ ናብ ኣደባባይ ወፂኡ፣ ግን ከም ሃገር ባሕሪ የድልየና፣ ወነንቲ ባሕሪ እውን ነርና ኢና ትማሊ። ብስሩ እውን ናይ ባሕሪ ጉዳይ ንድሕሪት ዘይንብሎ ኣጀንዳ እዩ ዝብል ኣጀንዳ ኮይኑ ኣብዞም ዝሓለፉ ክልተ ሰለስተ ዓማውቲ ብኣውሮ ወፂኡ ብብርኪ ዓለም እውን ተደማፅነትን ተቐባልነትን እናረኸበ ዝመፅ ዘሎ ብርክት ዝበላ ሃገራት እውን እውንታዊ መልሲ ብትኽክል ኢትዮጵያውያን በሪ ባሕሪ የድልዮም እዩ፣ ወነንቲ ባሕሪ እውን ዝነበሩ እዮም፣ ብታሪክ ብጂኦግራፊ ብሕጊ ይምልከቶም እዩ ዝብል ነገር ከም ዓብዪ ጉዳይ ኮይኑ ዝወፀሉ ዘሎ። ዜሩ ዜሩ ኢትዮጵያ ናይ ቀይሕ ባሕሪ ጉዳይ ትማሊ ትውንኖ ነበረት፣ ተመሓድሮ ነበረት ግዝኣት ምስቲ ምዃኑ ሕዚ እውን ብዋናነት ብዞም ሰለስተ መሰረታዊ ጉዳያት ብጂኦግራፊ ብሕጊ ብታሪክ ይምልከታ ክሳብ ዝኾነ ዝብል ከም ሓደ ሃገራዊ ረብሓ ንምሕላው ተባሂሉ ዝወፀ ኣጀንዳ ኢልካ ምውሳድ ትኽእሎ እዩ። ካሊእ ኢትዮጵያ ኣብዚ ዝሓለፉ ዓማውቲ ኣባል ብሪክስ ኮይና ከምተን ልክዕ ምስተን ዝሓየላ ሃገራት እንብለን ተደማፂት ክትኸውን ብልክዕ ድማ ኣባልነት ብሪክስ ዝረኸበትሉ ሓደ ዕዉት ናይዚ ሃገራዊ ረብሓ ኢልና እንወስዶ ናይ ጉዳይ ዲፕሎማሲ ፃዕሪ ውፅኢት ኢልካ ትወስዶ ጉዳይ እዩ። ምስዚ ተኣሳሲሩ ሪፎርም ሃገራዊ ምክልኻልን ፌደራል ፖሊስን ዓብዪ ለውጥታት ዘርአየሉ እዩ ነይሩ። ምክልኻል ሃገር ብሪፎርም ምናልባት ሕዚ ዘለሉ ብርኪ ብፍላይ ኣብ ቀረባ ሓይሊ ኣየር መበል 90 ዓመቱ በዓል ፅምብል የኽብር ነይሩ እሞ ምስኡ ተኣሳሲሩ ትዝክር ተኮይንካ ኣበየናይ ብርኪ በፂሑ ኣለዎ ዝብል ነገር ሕዚ ኣብ ዘበነ ድሮን ዝዕጠቐሉ፣ ድሮን ድማ ምናልባት ብቐሊሉ ኣብ ኢትዮጵያ እውን ነምርተሉ መንገድታት እናተፈጠረ ዝመፀሉ ኩነታት ይኸይድ ኣሎ። ብቴክኖሎጂ እውን ስግግር ቴክኖሎጂ እናተገበረ ይመፅእ ኣሎ። ሓይሊ ኣየር ኢትዮጵያ ድማ እቲ ዘበን ዝጠልቦ ቴክኖሎጂን መሳርሕን እናወነነ ዝኸደሉ መንገድታት ምርኣይ ይከኣል እዩ። ኣብ ሃገራዊ ረብሓታት ክነልዕል ከለና ጉዳይ ወፃኢ ፖሊሲታትና ክርኢ ከለና ድማ ኣብ እንካ ሃባን ኣብ ሃገራዊ ረብሓታትን ተደሪኾም ምስ ጥቕሚ ተኣሳሲሮም ቀዳምነት ንሃገራዊ ጥቕሚ ዘቐድሙ ኣብ እንካን ሃባን ኣብ ምርዳእን መሰረት ገይሮም ዝስርሑ ዓበይቲ ናይ ዲፕሎማሲ ስራሕቲ እውን እናተሰርሑ እናተወገኑ ዝመፅሉ ጉዳያት ከም ዘሎ ምርኣይ ይከኣል እዩ። ምስ ህብረ ብሄራዊ ሓድነት ኣተኣሳሲርና ብዋናነት ድልዱል ዝኾነ ትካላት ክጣየሻ፣ ድልዱል ዝኾነ ሃገረ መንግስቲ ከም ሃገር ክህልወና ምግባር ብኣንፈት ብፖሊሲ ደረጃ ዝሰርሑ ስራሕቲ ቀለልቲ ነገራት ኣይኮኑን። ከም መድረኻት ሃገራዊ ዘተ ህብረ ብሄራዊ ሓድነትና ምትእኻብ ናብ ሓደ ምምፃእ፣ ኢትዮጵያውያን ዘለውና ሕዱር ፀገማትን ቂማትን ኣሊና ኣብ ሓደ እንስለፈሉን ሓደ ኢትዮጵያውነት ዓንቢቡ ዝወፀሉ መንገዲ ንምፍጣር ዝኽየድ ዘሎ ፃዕርታት ኣብዞም ዝሓለፉ ዓማውቲ ዝተሰርሑ ዓበይቲ ለውጥታት እዮም ኢልካ ምውሳድ ይከኣል እዩ። እሞ ካሊእ ዝሓደሩ ዝፀንሑ ሃይማኖት ካብ ሃይማኖት፣ ብሄር ካብ ብሄር፣ ዓሌት ካብ ዓሌት ክፈላልዩ ዝኽእሉ እዞም ናይ ተረኽ ነፀላ ተረኽ እንብሎም እዚኦም ብሓበራዊ ተረኽ ወይ ከዓ ገዛእቲ ተረኽ ብዝብሉ ነገራት እናቐየርካ ዝሐሸ ማሕበረሰብ ምፍጣር ካብ ታሕቲ ጀሚሩ ካብዞም ኣናእሽተይ ትምህርቲ ቤታት ጀሚሩ ካብ ኪንደርጋርተን ንብሎም ካብ መዋእለ ህፃናት ጀሚሩ ትምህርቲ ግብረ ገብ እንበሎ ካልኦት መንገድታት እናተቐረፀ ኣብ ካሪክለም እውን እናኣተወ እዚ ለውጢ እዚ ክመፅእ ዝተገብሩ ዓበይቲ ፃዕርታት ኣብ ዝሓለፉ 8 ዓመታት ካብቶም ብዙሓት ብውሕዶም ምርኣይ ይከኣል እዩ ኢልካ ምውሳድ ይከኣል እዩ። እሞ ፍስሃ ምስ ዘለና ሰዓት ንስኻ ክትብሎ ትደሊ ነገር ተልዩ ብኡ ክንዛዝሞ። ንስኻ ኢልካ ኢኻ ምስ ዘለና ሰዓት ብኡ እንትዛዘምና ይሕሽ። ግርም። ዝኸበርኩም ተኸታተልቲ መደብ ማእዲ ዘተ ንሎሚ ሓሪናዮ ዝነበርና ዛዕባ ምናልባት ካብ 2010 ክሳብ 2018 ኣብ ዝነበሩ 8 ዓመታት ውሽጢ ዝተረኣዩ ዓበይቲ ስራሕቲ ብውሱን ቁንጥር ቁንጥር ኣቢልና ክነርኢ ኢና ፈቲና እሞ ምናልባት ኣብ ኩለ መዳያዊ ብልፅግና ዝነበሩ ስራሕቲ እንታይ እዮም ዝብሉ ነገራት ኣብ ኩለ መዳያዊ ዕብየት ዝነበሩ ስራሕቲ ብፍላይ ኣብቶም ሓሙሽተ ፒላር ንብሎም ናይ ቁጠባ ዓንድታት ዝተሰርሑ ዓበይቲ ስራሕቲ ማለት እውን ኣብ ሕርሻ፣ ኣብ ቱሪዝም፣ ዕደና ከምኡ እውን ዲጂታላይዜሽንን ኣብዚኦም ኢንዳስትሪያላይዜሽንን ዝተሰርሑ ዓበይቲ ስራሕቲ እንታይ እዮም? ከምኡ ድማ ካብኡ ሓሊፉ እውን ህብረ ብሄራዊ ሓድነትና ንምጥንኻር እዞም ዝፀንሑ ተረኻት ንምቕያርን ሃገራዊ ረብሓታትና ንምሕላው ዝተገበሩ ዓበይቲ ስራሕቲ እንታይ እዮም ዝብሉ ነገራት ብውሱን ክንርኢ ፀኒሕና። ኣብ ቀፃሊ ሰሙን ድማ ካሊእ ዛዕባ ሒዝና ምሳኹም ክንራኸብ ኢና። ምሳኹም ዝፀናሕና ኣነ ብርሃ መስቀል ከምኡ ድማ መሳርሕተይ ፍስሃ መብራህቱ ብምዃን ነይሩ። ኣብ ቀፃሊ ሰሙን ብካሊእ ዛዕባ ክንራኸብ ኢና። ሰላም።